ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ረቡዕ 28 ሰነ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ሱዳን ኣብ ዶብ ኢትዮጵያ ኣብ ዝርከብ ከባቢታት ኩርሙክ ግጭት ከም ዝተላዕለ ተሓቢሩ። ሶማልን ኣሜሪካን ኣብ መንጎአን ብዛዕባ ዘሎ ወታደራዊ ምትሕግጋዝ ዘትየን። ጉጅለ ቫግነር ብመንግስቲ ይምወል ከም ዝነበረ ተዛሪቡ። ደቡብ ኮርያ ንዕድመ ዝምልከት ሓድሽ ሕጊ ብምትእትታው ኩሎም ዜጋታት ዕድሚኦም ብ1 ወይ ብ2 ዓመት ከም ዝጎድል ኮይኑ። ቶሮንቶ ንፈለማ እዋን ቻይናዊ መበቆል ዘለዋ ካናዳዊት ከንቲባ ከም ዝመረጸትን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ሱዳን ኣብ ዶብ ኢትዮጵያ ብዝርከብ ከባቢታት ኩርሙክ ግጭት ከም ዝተላዕለ ተሓቢሩ። ኣብ ሱዳን ጎኒ ጎኒ እቲ ኣብ መንጎ ሰራዊት መንግስቲ ፈጣን ሓይልታት ዝቕጽል ዘሎ ኲናት ምስ ኢትዮጵያ ኣብ ዘዳውብ ከባቢታት ኩርሙክ እውን ሓድሽ ጎነጽ ከም ዝተጓሃሃረ ተገሊጹ። እቲ ኣብ መንጎ ሰራዊት መንግስትን ህዝባዊ ምንቅስቓስ ንሓርነት ሰሜን ሱዳንን ብ25 ከምኡ ድማ 26 ሰነ ዝተወልዐ ግጭት ንነበርቲ ሓያሎ ቁሸታት እቲ ከባቢ ካብ ቤት ንብረቶም ኣመዛቢሉ ይርከብ። እቲ ኲናት ከም ዝተጓሃረ ዘረጋገጸ ተልእኾ ሕቡራት ሃገራት ብሰንኪ እቲ ግጭት ቤት ንብረቶም ብምርሕራሕ ዝሃደሙ ነበርቲ ብውሕዱ ሰለስተ ቁሸታት ኣብ ዶብ ሰጊሮም ናብ ኢትዮጵያ ከም ዝኣተዉ ሓቢሩ። ብዓብዱልዓዚዝ ኣልሒሉ ዝምራሕ ኣካል እቲ ናይ ሰሜን ደቡብ ምንቅስቓስ ኣብ ስምምዕ ሰላም ጁባ 2020 ካብ ዘይከተሙ ጸለውቲ ሓይልታት ሓደ እዩ። በቲ ኣብ ዝሓለፈ ሳልስቲ ዝተጓሃረ ሓድሽ ረጽሚ ኣብ ሰብን ንብረትን ዝወረደ ጉድኣት ዛጊት ብንጹር ኣይተፈልጠን። ሱዳን ብ15 ሚያዝያ ኣብ ካርቱም ዝተወልዐ ግጭት ወታደራውያን ሓይልታት እታ ሃገር ናብ ካልእ ከባቢታት እናለሓመ ኣብ ዳርፉር ሕጂ ድማ ኣብ ኩርሙክ ጎነጽ ኣለዓዒሉ ይርከብ። ኩርሙክ ምስ ክልል ቤኒሻንጉል ጉሙዝ ናይ ኢትዮጵያ ዝዋሰን ሓደ ካብ ተኣፈፍቲ ከባቢታት ሱዳን እዩ። ኣብ ሱዳን ብዝተወልዐ ግጭት ልዕሊ 600,000 ሰባት ናብ ጎረባብቲ ሃገራት ክሃድሙ እንከለዉ፣ ልዕሊ 2 ሚልዮን ድማ ኣብ ውሽጢ ሃገሮም ካብ መነባብሮም ተመዛቢሎም ይርከቡ። በቲ ግጭት ናይ ዝተቐተሉ ብዝሒ ሰባት ድማ ልዕሊ 2800 ከም ዝበጽሕ ጸብጻባት ካብታ ሃገር ይሕብር። ሶማልን ኣሜሪካን ኣብ መንጎአን ብዛዕባ ዘሎ ወታደራዊ ምትሕግጋዝ ዘትየን። ኣብ ኣሜሪካ ዑደት ከካይድ ዝቐነየ ፕሬዚደንት ሶማል ሓሰን ሼክ ማሕሙድ ብ21 ሰነ ምስ ጸሓፊ ምክልኻል ኣሜሪካ ሎይድ ኦስቲን ኣብ ፔንታጎን ብምርኻብ ኣብ ዘካየዱ ዘተ፣ ምምሕዳር ዋሽንግተን ነዚ ዝሓለፈ 30 ዓመታት ኣብ ሶማል ንዝገበሮ ኣበርክቶ ኣመስጊኑ። ሰራዊት ሶማል ካብ ዝሓለፈ ዓመት ኣብ ዘካየዶ ስርሒታት ልዕሊ 70 ቦታታት ካብ ኣልሸባብ ከም ዝመንዝዐ ዝሓበረ እቲ ፕሬዚደንት፣ ነቲ ሽበራዊ ጉጅለ ጠቕሊሉ ንምእላይ ደገፍ ኣሜሪካን ካልኦት መሻርኽትን ክቕጽል ተላብዩ። ብኣሜሪካ ካብ ዝኣተዉ ዝተረፉ እኳ እንተለዉ፣ ዛጊት ብዝተገበረሎም ሓገዝ ዕጉባት ምዃኑ እዩ ፕሬዚደንት ሓሰን ኣስሚሩሉ። ጸሓፊ ምክልኻል ኣሜሪካ ሎይድ ኦስቲን ብወገኑ፣ ሃገሩ ንሶማል ምሕጋዝ ከም እትቕጽሎ ብምርግጋጽ፣ ኣብ ወታደራዊ ጥራይ ዘይኮነ ምስ ክሊማዊ ለውጢ ተኣሳሲሩ ኣብ ዝመጽእ ብድሆታት እውን ከም ዘተኩር ኣብሪሁ። ኣብ 2025 ህዝቢ ብቐጥታ ዝሳተፎ ምርጫ ፕሬዚደንት ከተካይድ ትጽቢት ዝግበረላ ሶማል፣ ክሳብ መወዳእታ ዝመጽእ ዓመት ጠቕሊላ ካብ ኣልሸባብ ሓራ ከም እትኸውን ፕሬዚደንት ሓሰን መብጽዓ ኣትዩ ኣሎ። ሶማል ዝመጽእ ዓመት ክወጽእ ትጽቢት ንዝግበረሉ ልዕሊ 24,000 ብዝሒ ዘለዎ ዓቃብ ሰላም ሰራዊት ሕብረት ኣፍሪቃ ንምትካእ ዝበቅዕ ብዝሒ ወታደራት ተሰልጥን ከም ዘላ ትግለጽ። ኣብ ርእሲ እዚ ኣሜሪካ ንመንግስቲ ሶማል ንምሕጋዝ ኣዋፊራቶም ዘላ ኣስታት 700 ወታደራት ኣብ ዝመጽእ ዓመት ብዝሖም ከተዛይዶ ከም እትኽእል ይግመት። ዝሓለፈ ሰሙን ኣብ ፔንታጎን ዝተኻየደ ዘተ ፕሬዚደንት ሶማልን ጸሓፊ ምክልኻል ኣሜሪካ እውን ኣብዚ ዛዕባ እዚ ዘተኮረ ክኸውን ከም ዝኽእል ወታደራውያን ተንተንቲ የረድኡ። ጉጅለ ቫግነር ብመንግስቲ ይምወል ከም ዝነበረ ተዛሪቡ። ፕሬዚደንት ሩስያ ቭላድሚር ፑቲን ኣባላት ጉጅለ ዕሱብ ወታደራት ቫግነር ሙሉእ ብሙሉእ ብመንግስቲ ይምወሉ ከም ዝነበሩ ገሊጹ። ንሱ ከም ዝበሎ እንተኾይኑ፣ ቫግነር ካብ ወርሒ ግንቦት 2022 ክሳብ ወርሒ ግንቦት 2023 ጥራይ 86.262 ቢልዮን ሩቤል ወይ ከዓ 1 ቢልዮን ዶላር ደሞዝን ተወሳኺ ዓስብን ተዋሂብዎም እዩ። እዚ ድማ ካብ ሚኒስትሪ ምክልኻልን ባጀት እታ ሃገርን ዝተወስደ እዩ። ኣብ ዝሓለፈ ቀዳም እቲ ናይ ብሕቲ ዕሱብ ጉጅለ ኣብ ልዕሊ ምምሕዳር ፑቲን ን24 ሰዓታት ዝጸንሐ ናዕቢ ከም ዘለዓለ ዝዝከር እዩ። መራሒ ቫግነር የቭገኒ ፕሪጎዥኒ ካብ ሩስያ ክወጽእ ድሕሪ ምስምዑ ትማሊ ሰሉስ ናብ ቤላሩስ ኣትዩ ይርከብ። ፕሬዚደንት ቤላሩስ ኣሌክሳንደር ሉካሸንኮ ፕሪጎዥን ናብ ሃገሩ ምእታው ከረጋግጽ እንከሎ፣ ምስኡ ምትእስሳር ኣለዋ ዝተባህለት ናይ ብሕቲ ጀት ኣብ ርእሰ ከተማ ቤላሩስ ሚንስክ ክትዓልብ እንከላ ተራእያ እያ። ብቐዳም ጉጅለ ዕሱባት ሰራዊት ቫግነር ንደቡባዊ ሩስያ ከተማ ሮስቶቭ ኦን ዶን ሒዞም ናብ ሞስኮ ክግስግሱ እንከለዉ፣ ንወታደራዊ ሄሊኮፕተራት ሩስያን ኣብ መንገዶም ዝነበራ ነፈርትን ሃሪሞም ኣውዲቖም እዮም። ድሒሩ ብሽምግልና ፕሬዚደንት ሉካሸንኮ ድሕሪ ዝተበጽሐ ስምምዕ እቲ ናዕቢ ጠጠው ኣቢልዎ እዩ። ሰብመዚ ሩስያ ቫግነር ዕጥቁ ክፈትሕ ምዃኑ ብምግላጽ፣ ኣብቲ ናዕቢ ተሳቲፎም ዝነበሩ ኣባላት እውን ከም ዘይክሰሱ ገሊጾም ኣለዉ። ፑቲን ትማሊ ኣብ ዝሃቦ መግለጺ፣ ካብዚ ጉጅለ ዝመጹ ተጋደልትን ኣዘዝትን ኩሉ ግዜ ብዓቢ ኣኽብሮት ኢና እንርእዮም ነይርና፣ ምኽንያቱ ብሓቂ ትብዓትን ጅግንነትን ኣርእዮምና እዮም ኢሉ። ንሱ እቲ ንቫግነር መራሒኡ ዝተኸፍለ ገንዘብ ኣብ ምንታይ ከም ዝወዓለ ክምርመር ምዃኑ ገሊጹ። እቲ ጉጅለ ከበድቲ ኣጽዋርን ናውትን ንሰራዊት ሩስያ ከረክብ ምድላዋት የካይድ ከም ዘሎ ሚኒስትሪ ምክልኻል ሩስያ ኣፍሊጡ ኣሎ። ኣባላቱ ድማ ናብ ስሩዕ ሰራዊት ክጽንበሩ፣ ናብ ቤተሰቡ ክጽንበሩ ወይ ድማ ናብ ቤላሩስ ክኸዱ ከም ዝኽእሉ ፑቲን ብሶኒ ኣብ ዝሃቦ መግለጺ ሓቢሩ እዩ። ፕሬዚደንት ሉካሸንኮ ንቤላሩስ ንኣባላት እቲ ጉጅለ ዝኾነ መዓስከራት ክትሃንጽ ከም ዘይጀመረት ብምግላጽ፣ እንተደልዮም ግን ከተእንግዶም ምዃና ገሊጹ። ኣተሓሕዛ እቶም ዕሱባት ምስቲ ኣብ ልዕሊ ተቓወምቲ ፖለቲከኛታትን ደለይቲ ፍትሕን ሩስያ ዝፍጸም ኣተሓሕዛ ኣዝዩ ዝጻረር ኮይኑ፣ ብዙሓት ካብኣቶም ኣንጻር እቲ ኣብ ዩክሬን ዝካየድ ዘሎ ኲናት ብምዝራቦም ጥራይ ኣብ ቤት ማእሰርቲ ይርከቡ። ንኣብነት ተቓዋሚ ቭላድሚር ካራ ሙርዛ ብሃገር ክሕደት ተኸሲሱ ማእሰርቲ 25 ዓመታት ተፈሪድዎ ኣሎ። ብኣንጻሩ ሓላፊ ቫግነር ፕሪጎዥን እቶም ኣብቲ ናዕቢ ዝተሳተፉ ዕጡቓትን ድማ ነጻ ክወጹ ዝፍቀደሎም ዘሎ ይመስል። ደቡብ ኮርያ ንዕድመ ዝምልከት ሓድሽ ሕጊ ብምእታዋ፣ ኩሎም ዜጋታት ዕድሚኦም ብ1 ወይ ብ2 ዓመት ከም ዝጎድል ኮይኑ። ዜጋታት እታ ሃገር ክሳብ ሕጂ ዕድሚኦም ብባህላዊ ኣገባብ እዮም ክቖጽሩ ጸኒሖም። ሕጂ ግን እታ ሃገር ኩሉ ዜጋ ዕድሚኡ ከምቲ ኩሉ ዓለም ዝጥቀመሉ ኣቋጽራ ዕደም ክጥቀም ዝግደድ ሕጊ ስለ ዘተኣታተወት እያ ዕድመ ዜጋታት ብ1 ወይ 2 ዓመት ዝጎድል ዘሎ ኢሉ። ደቡብ ኮርያውን በቲ ባህላዊ ኣገባቦም ህጻናት ካብታ ደቂ ዝተተሓዘሎም ዕድሚኡ ክቑጸሩ ክጅምሩ እዮም። ኣብ ልዕሊኡ ዕድመ ሓደ ሰብ ኣብ ነፍሲ ወከፍ ጥሪ 1 ዓመት እናወሰኸ እዩ ዝኸይድ። ንኣብነት 31 ታሕሳስ ዝተወልደ ህጻን ኣብ ዝተጠነሰሉ ወርሒ ተሳሒቡ ወዲ 9 ወርሒ ክበሃል ይጸንሕ እሞ፣ ኣብ ወርሒ ጥሪ 1 ዓመት ወሲኹ ወዲ 1 ዓመት ክንሱ ወዲ ዓመትን 9 ወርሕን ይበሃል። መንግስቲ ደቡብ ኮርያ ነቲ ባህላዊ ኣገባብ ኣቋጽራ ዕድመ ካብ ሎሚ ረቡዕ ጀሚሩ ደው ክብል እዩ ኣዊጁ ዘሎ። ፕሬዚደንት እታ ሃገር ዮን ሴክ ዮል ኣብ ዝሓለፈ ዓመት ንፕሬዚደንት ክወዳደር እንከሎ ኣገባብ ኣቋጽራ ዕድመ ምቅያር ሓደ ካብ ቀንዲ ዕላማታቱ ምዃኑ መብጽዓ ኣትዩ ነይሩ። ፕሬዚደንት ዮን ሴክ ዮል እቲ ባህላዊ ኣገባብ ኣቋጽራ ዕድመ ንመንግስቲ ናብ ዘየድሊ ወጻኢታት የእትዎ ከም ዘሎ እዩ ዝማጎት። እዚ ኮርያን ኤጅ እናተባህለ ዝጽዋዕ ኣገባብ ኣቋጽራ ዕድመ ኣብ ክልተ ዝተኸፍለ ኮይኑ፣ ኣብ ገለ እቲ ቆልዓ ውሉድ ምስ በለ ወዲ 1 ዓመት ተባሂሉ ይምዝገብ፣ ኣብ ወርሒ ጥሪ ኸኣ ናብ ካልኣይ ዓመቱ ይሰግር። ንኣብነት በዛ ሎሚ 28 ሰነ 2023 እንተሓሲብና፣ 29 ሰነ 2023 ዝተወልደ ሰብ በቲ ኩሉ ዓለም ትጥቀመሉ ኣገባብ እንተሓሲብና፣ እዚ ዕድሚኡ ትሕቲ 19 ዓመት እዩ። በቲ ኮርያውያን ዝጥቀምሉ ኣገባብ እንተጸብጺብናዮ ግን ዕድሚኡ ዳርጋ 21 ዓመት እዩ። ደቡብ ኮርያ ኣባላት ባይቶ እታ ሃገር ነቲ ባህላዊ ኣቋጽራ ዕድመ ደው ክብል ኣብ ታሕሳስ ብምሉእ ድምጺ ስለ ዘጽደቕዎ እዩ ካብ ሎሚ ጀሚሩ ተግባራዊ ዝኸውን ዘሎ። ብዙሓት ሃገራት ርሑቕ ምብራቕ ነዚ ናይ ደቡብ ኮርያ ዝመሳሰል ኣገባብ ኣቋጽራ ዕድመ ይጥቀማ እኳ እንተነበራ፣ መብዛሕተን ገዲፈንኦ እየን። ጃፓን ኣብ 1950፣ ሰሜን ኮርያ ከኣ ኣብ 1980 ነቲ ባህላዊ ኣገባብ ኣቋጽራ ደው ብምባል ናብቲ ዓለም ትጥቀመሉ ዘላ ኣገባብ ዝረዓማ ሃገራት እየን። ቶሮንቶ ንፈለማ እዋን ቻይናዊ መበቆል ዘለዋ ካናዳዊት ከንቲባ ተመሪጻ። ኦሊቪያ ቾው ፈላሚት ቻይናዊት ተወላዲት ጓል ኣንስተይቲ ከንቲባ ርእሰ ከተማ ካናዳ ቶሮንቶ ኮይና ተመሪጻ። ብመሰረት ውጽኢት ድምጺ ቸው ብ37 ሚእታዊት ድምጺ ክትዕወት እንከላ፣ መወዳድርታ ምክትል ከንቲባ ነበርን ባይሎዋን ድማ 32 ሚእታዊት ድምጺ ረኺቦም። ቸው ነቲ ዝሓለፈ ወርሒ ጥቅምቲ ንሳልሳይ ግዜ ዳግማይ ዝተመርጸ ጆን ቴሪ ብምትካእ እታ ዝዓበየት ከተማ ካናዳ ክትመርሕ ዝተመርጸት ካልኣይቲ ጓል ኣንስተይቲ ክትከውን እያ። ቶሪ ንድሕሪ ኣርባዕተ ወርሒ ተመሪጹ ምስ መሳርሕቱ ካብ ሓዳር ወጻኢ ርክብ ከም ዝነበሮ ድሕሪ ምእማኑ ካብ ስልጣኑ ከም ዝለቐቐ ይዝከር። ድሕሪ ዓወቶም ቸው ንደገፍታ መደረ ኣስሚዓ እያ። ብዛዕባ መጻኢኹምን ንሓድሕድና እንታይ ክንገብር ከም እንኽእልን ጥርጣረታት እንተዝህልወኩም እዛ ምሸት መልስኹም እያ ክትብል ገሊጻ። ጓል 66 ዓመት ቸው ጓል 13 ዓመት ከላ ካብ ትውልዲ ዓዳ ሆንግ ኮንግ ናብ ካናዳ ገዒዛ። ቅድሚ ሕጂ ኣባል ባይቶ ካናዳን ኣባል ቤት ምኽሪ ከተማ ቶሮንቶን ኮይና ኣገልጊላ እያ። ቸው ኣብ እዋን ጎስጓስ ምርጫ ኣብታ 2.7 ሚልዮን ህዝቢ ዝነብረላ ከተማ ቶሮንቶ ገዛ ኣልቦነት እናወሰኸ ዝኸይድ ዘሎ ከተማ ቶሮንቶ 25,000 ብተመጣጣኒ ዋጋ ዝሽየጥ ኣባይቲ ከም እትሃንጽ ቃል ኣትያ ትርከብ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።